زي كاب واشنطن دي سي زفنو راديو دمسي أمريكايو VOA تقرينيا أب أسران كلتن أسران شدشتن سالسان عدن متر باند كمون أب فيسبوك أب يوتيوب كمون أب ساتلايت بVOA أسران 4 يفنو كميم زهم كم بوعلكم كبراتنا اللوبي الربع 19 مسكرم كلتا شحن 14 ويكعة 19 مسكرم كلتا شحن 11 بقطاطر أوروبا أيو استفلالي مدبات حزنا لكم اللنا على توزينا قدموا دحرزينا نحورات منقستات حلافي سبا ورديت مارتن جريفز نوتنا يصعنت ماخاين كنكساقس حدقون زبدلو ريبورت نسعبنا مدب هزبي مس هزبي وانترال يلو أبزي قربا قادم اللسز كايدو وانا صحف هقدف آتو الأمين محمد سعيد ذهب ورئيتو تمركسو استدالو ايو مسانا صنحو زينا خانا قدم كاب قبر مدهن كما يتمسيو زينا كسمعكم ኣብ ኢትዮጵያ ሻርሻይ ሃገራዊ ምርጫ ኣብ ዘይተኻየደሎም ከባቢታት ጽባሕ ድምጺ ከም ዝወሃብ ኣብ ቦርድ ምርጫ ኢትዮጵያ ዳይሬክተር ኮሚኒኬሽን ሶልያና ሽመልስ ገሊጸን ብመሰረት ጸብጻብ መንግስታዊ ኣገልግሎት ዜና ኢትዮጵያ ኣብ ክልላት ሃረሪን ሶማልያን ከምኡውን ጽባሕ ህዝበ ውሳነ ኣብ ዝወሃበሉ ደቡብ ምዕራብ ኢትዮጵያ ስራሕ ዕጹው ክኸውን ይለን ብመሰረት ኢዚኣ ካብዚ ከይወፃና በዝሒ ቁፅሪ ተናሓናሕቲ ፓርቲታት ዝሓዘ ክልል ሃረሪ ጽባሕ መረፃ ከካይድ እዩ ምስ ቦርድ መረፃ ብዝነበሮም ዘይምስምማዕ ዓበይቲ ፍርዲ ክከራኸሩ ብምጽንሖም ተናዊሑ ዝጸንሐ ከይዲ መረፃ ኣብቲ ጽባሕ ዝካየድ መረፃ 7 ፓርቲታት ፖለቲካ ክነሓንሑ እዮም ኣዲስ ቸኮል ካብ ድሬዳዋ ንዝረኣኸልና ጸብጻብ ሳራ ፍስሓየ ክተቕርቦ እያ ቀንዲ ጽርግያታት እታ ከተማ ህዝቢ ኣብቲ መረፃ ንኽሳተፍ ብዝፅውዕ መለለይታት መሊኦም እዮም ኣብ ጀጎል ፍሉይ ክልል መረፃ ንዝወሃብ ድምፂ ካብ ክልሎም ወፃእ ንዝነብሩ ሰባት ኣብ ዘለውዎ ኮይኖም ክሳተፉ ዘኽእሎም መስርሕ ተዳልዩ እዩ ኣብ ጀጎል ልዩ ዝነሓንሑ ዴሞክራሲያዊ ትካል ሃረር ወይ ድማ ሃዲድ ፓርቲ ናጽነትን ማዕርነትን ከምኡውን ገዛእ ፓርቲ ብልጽግናን ክኾኑ ከለው ኣብ ክልላት መረፃ ጀጎል መደበኛን ሁንደኔን ድማ ነቶም ሰለስተ ዝተገልጹ ፓርቲታት ሓዊሱ አዲስ ትውልድ እናት ኢዜማን አብን ክምረጹ ክነሓንሑ እዮም ሬድዮ ድምፂ አሜሪካ ዘዘራረቦም ፓርቲታት ፖለቲካ እኹል ምድላው ምግባሮም ተዛሪቦም አካባቢ ናጽነትን ማዕርነትን ፓርቲ ጨንፈር ክልል ሃረር መሐመድ ሐሰን አደም ከም ዝበልዎ ፓርቲኦም 16 ሕጽያት ከም ዘቅረበን ኣብቲ መረፃ መንበራት ቤት ምኽሪ ክንረክብ ኢና ኢሎም ከም ዘኣምኑን ይዛረቡ ቁሳቁሶቻችን ሎጂስቲክ ብዙ ነገሮችን ያሟጠጥን ቢሆንም ያው በተራረፈን ዋላኳ ዝነበሩና ቀረባት ጽንቂቅና ዝተጠቅምና እንትኾና እቲ ዝተረፈና አኻኺብና ንምንሕናሕ ተዳሊና ኣለና ልዑል ናይ ጽርግያ ምልዕዓላት አካይድና ኢና እዮም ዝበሉ ኣተሓባበርቲ ኢዜማን አብን ውን ሕጽያቶም ዘቕረቡ ኮይኖም ኣብ ቤት ምኽሪ እቲ ክልል ኣባላቶም መንበር ክረኽቡ ጥራሕ ከም ዝኾነ ተጽቢቶም ተዛሪቦም ሕጽ አብንን ኣብ ሃረር ኣተሓባባሪ እቲ ፓርቲን ዝኾነ መንእሰይ ታምሩ በሪሁን ምድንጓይ መረፃ ጽዕንቶ ከም ዝፈጠረሎም ይዛረብ በሐረሪ ክልል የሚካሄደው ምርጫ በሁለት በዋና ምክንያቶች ተጽዕኖ ውስጥ የገባ ነው ብለን ነው የምናስበው አንደኛ ምክንያቱም ከባለፈው ምርጫ ኣብ ክልል ሃረር ዝካየድ መረፃ በክልተ ቀንዲ ምክንያታት ጽዕንቶ ዝፈጠረ እዩ ሓደ ድሒሩ ዝግበር ዘሎ ከም ምዃኑ ነቲ ብደረጃ ሃገር ብልጽግና ዝረኸቡ ዓወት ዝልውጥ ብዘይ ምዃኑ ከም ኣብን ድማ እቲ ኣብ ሃገርና ዘለህሉ ኩነታት ህዝቢ ኣምሓራ ኣብ ኩናት ከም ምህላው መጠን ኣብ ልዕልና ጽዕንቶ ኣለዎ እዮም ዝበሉ ምክትል ሓላፊ ቤት ጽሕፈት ብልጽግና ፓርቲ ዓብዱል ሐኪም ዑመር ከም ዝበልዎ ፓርቲ ብልጽግና ከም ተናሓናሓይ ፓርቲ ኣድላይ ዘበለ ምድላው ምግባሩን ከም ገዛእ ፓርቲ ድማ ብሰላም ንኽሳለጥ ምስ ሃገራዊ ቦርድ መረፃ ጨንፈር ሃረር በመተባበር ዝግባአና ክንገብር ኢና ኢሎም የምርጫ ቅስቀሳችንን ስናደርግ ቆይተናል በመንግስትና ጎስጓሳት መረፃ ከነካይድ ጸኒሕና ኢና ኩሉ ዘድለ ቅድመ ምድላዋት ምስናውቲ ተታሒዙ መምልኦም ክነረጋግጽ ክንሰርሕ ጸኒሕና ኢና እዮም ዝበሉ ነበርቲ እቲ ክልል እውን እዚ መረፃ ጸገማት ቁጠባ ስእነት ስራሕን መሰረታዊ ጸገማት ህዝብን ዝፈትሕ ክኸውን ትጽቢት ከም ዝገብሩ እዮም ንራድዮ ድምፂ አሜሪካ ዝተዛረቡ ሎሚ ንግሆን ጋዜጠኛታት መግለጽ ዝሃቡ ኮሚሽነር ፖሊስ እቲ ክልል ነስሪ ዘከርያ ብዘይ ዝኾነ ናይ ጸጥታ ጸገም መረፃ ተጀሚሩ ክዛዘም ኣድላይ ዘበለ ምድላው ምግባሮም ተዛሪቦም ወኪልና ኣብ ዝተፈላለዩ ጣብያታት መረፃ ተንቀሳቂሱ ዘዘራረቦም ኣፈጸምቲ መረፃ ኣድላይ ናውቲ መረፃ ከም ዝተማልኡሎም ነጊሮሞ ጽባሕ በአቆጻጽራ ኢትዮጵያ ካብ ወጋሕታ 12 ጀሚሩ ኣብዚ ካይድ መረፃ ንክልልን ፌደራልን ዝውክሉ 2 ሕጽያትን 36 ኣባላት ቤት ምኽርን ሃረር ክፍለጡ እዮም
መንግስቲ ዝምስርት ፓርቲ ብልጽግና ንኢዜማ ዝህቦ ሽመታት ከይቕበል ከም ዝኽእል ገሊጹ ትማሊ መምሕዳር አዲስ አበባ ሓድሽ መንግስቲ ክምስርት ከሎ ከንቲባ ኮይነን ዝተመረጻ ወይዘሮ አዳነች አቤቤ ኣብ ካቢኔአን ናይ ኢዜማን ናይ አብን ኣባላት ሸመና ኣለዋ ኣባል ኢዜማ አቶ ግርማ ሰይፉ ኮሚሽነር ኢንቨስትመንት አዲስ አበባ ኮይኖም ተሸመም ኣለው ንሬድዮ ድምፂ አሜሪካ ርእይቶኦም ዝሃቡ ሓላፊ ርክብ ህዝቢ ኢዜማ አቶ ናትናኤል ፈለቀ ናይ አቶ ግርማ ይኹን ናይ ካልኦት ኣባላት ፓርቲ ሹመት ተቐባልነት ዝረክብ ብውሳነ ናይቲ ጉባኤ ምዃኑ ተዛሪቦም ናይ አብን አቶ ዩሱፍ ኢብራሂም ድማ ሓላፊ መምሕዳር ንብረት ብምዃን ዝተሸሙ ክኾኑ ከለው ናይ ፌደራል መንግስቲ ሓዊሱ ጠቕላላ ናይ መንግስቲ ምስረታ ቅድሚ ምዝዛሙ መርገፂኡ ከም ዘፍልጥ እቲ ፓርቲ ገሊጹሎ ይብል ጸብጻብ ከነዲ ኣባተ ካብ አዲስ አበባ ናይ አሜሪካ ሚኒስተር ገንዘብ ጃነት ያለን ደረት ናይቲ ሃገር ዕዳ እንተዳ ዘይተላዒሉ መንግስቲ አሜሪካ ወፃኢኡ ዝኸፍለሉ ገንዘብ 18 ጥቅምቲ 2021 ኣቆጻጽራ ፈረንጂ ክጽንቀቕ እዩ ኢለን ያለን ንመራሕቲ ኮንግረስ ትማል ሶሉስ መጠንቀቕተን ኣቕሪበን ኣለዋ ኮንግረስ ነቲ ናይ ዕዳ ደረት ክፈትሑ ኣገዳሲ እዩ ተዘይኮይኑ ሕዚ ብዘለና ግምት ግምጃ ቤትና 18 ጥቅምቲ ክጽንቀቕ እዩ አሜሪካ ኣብ ታሪኻ ንፈለማ ግዜ ዕዳኣ ከይከፈለት ዝተረፈት ዲፎልት ክትኸውን እያ ኢለን ኣብ ኣሜሪካ ዝህሊ እምነት ዝሽርሽርን ናይ ምልቃሕ ተኽእሎኣ ዘልምስን ብኡቢሉ ድማ ገንዘባውን ቁጠባውን ውድቀት ከስዕብ ይኽእል እዩ ኢለን ኣለዋ የለን ብምውሳኽ ሪፓብሊካውያን ነቲ ናይ ልቃሕ ደረት ንምልዓል ንዝቐረበ ውሳነ ብቕድሚት ማልሶኒ ብድምፂ ውድቕ ገይሮሞ እዮም ሰበስልጣን ናይጄርያ ኣብ ግዝኣት ሰሜን ካዱና ብስግኣት ጸጥታ ኣብያተ ትምህርቲ ንኽልተ ኣዋርሕ ተዓጽዮም ድሕሪ ምጽናሕ ዳግም ክኽፈቱ ወሲኖም እቲ ዞባ ዕጡቓት በብእዋኑ ሰባት እናጨወዩ ብዝፈጥርዎ ጸገም ጸጥታ ክሳቐ ጸኒሑ እዩ ከም ሓበሬታ ንህፃናት ሓገዝ ዝገብር ትካል ሕቡራት መንግስታት ዩኒሴፍ ከባቢ 1 ሚልዮን ዝኾኑ ህፃናት ናብ ትምህርቲ ክምለሱ ይፈርሑ ኢሉ ጊኒያውያን ብስጉምትታት መራሒ ወታደራዊ ጁንታ ኮሎኔል ማማዲ ዶምቦያ ይድነቑለዉ ኢሎም ናይ ጊኒ ተቃዋሚ ፖለቲከኛ መራሒ ፓርቲ ሊበራል ብሎክ ፋያ ሚሊሞኖ ኮሎኔል ዶሞቢያ ትማል ሶሉስ ኣብ ናይ 10 ዓመት ስልጣን ዘመን ፕሬዚዳንት አልፋ ኮንዴ ዝተቐተሉ ኣስታት 200 ጊኒያውያን ንዝተቐብሩሉ ቦታ ከይዶም ሪኦም ኣለዉ ኢሎም ብቕድሚ ማልሶኒ እውን ኮሎኔል ዶምቦያ ናይ ስግግር ቻርተር ኢሎም ዝፀውዕዎ ሰነድ ዕላው ገይሮም ኣለዉ እዚ ኣብ መንጎ ወታደራዊ ፖለቲከኛታት ሲቪካዊ ማሕበረሰብን ዓበይቲ ዓድን ፈላማይ ምክክር ድሕሪ ምክያዱ ዕላው ዝኾነ እዩ እቲ መሰጋገሪ ሲቪል ቀዳማይ ሚኒስተር ኣውፅእቲ ሕግን ሃገራዊ ቤት ምክሪ ስግግርን ዝሓቆፈ ብሃገራዊ ኮሚቴ ምትእኽኻብ ከም ዝምራሕ ዶምቦያ ገሊፆም እቲ መሰጋገሪ ንክንደይ ግዜ ከም ዝጸንሕ ግን ኣይገለጹን እቶም መራሒ ተቃዋሚ ኣብ ካልኣይ ዙር ምክክር እቲ መስርሕ ዝጸንሓሉ እዋን ዕላዊ ክኸውን ይኽእል ኢሎም ኣለዉ ናይ ማላዊ ቤት ፍርዲ ብገለ ኣብ ኣፍሪካ ሓደ ካብቶም ዝዓበየ ዘይሕጋዊ ኣዛወርቲ ዱር እንስሳ ተባሂሉ ዝጽዋዕ ሓደ ቻይናዊ ብሰለስተ ናይ ዱር እንስሳት ገበናት ኣብ ዋና ከተማ ሊሊንጎ 32 ዓመታት ማእሰር ተፈሪድዎ እንተኾነ ግን እቲ መቕጻዕቲ ኣብ ሓደ ግዜ ን14 ዓመታት ምስ ተፈጸመ ናይ ምብራር ትልሚ ከም ዘሎ እቲ ቤት ፍርዲ ገሊጹ ኣሎ ሊን ዩኖሃ ናይ ኣውራሪስ ቀርኒ ብምንጋድ 14 ዓመታት ናይ ኣውራሪስ ቀርኒ ሒዙ ብምርካቡ 14 ዓመታት ከምኡውን ብዘይ ሕጋዊ ዝውውር ገንዘብ ብምፍጻም 6 ዓመት ተፈሪድዎ ኣሎ ብመሰረት ዳኛ ቫዮሎት ቺፓኦ ኣብ ቤት ማእሰርቲ እቲ ሃገር ዝጸንሕ ግን ን14 ዓመት ጥራሕ እዩ ኢለን ብምውሳኽ ኣብ መወዳእታ ብመንግስቲ ራሽያ ዝምወል አርቲ ዝተሰመየ መደብር ቴሌቪዥን ናይ ቋንቋ ጀርመን ፈነኡ ካብ ዩቱብ ድሕሪ ምእላዩ እቲ ሃገር ንትሕዝቶ ዩቱብ ክትዓጽኦ ምዃና ተጠንቅቓላ ብመሰረት ሓበሬታ ኣገልግሎት ዜና ሮይተርስ ዩቱብ ነቲ ትሕዝቶ ዘልዓሎ ንፖሊስታት ኮቪድ-19 ዝጥሕዝ ትሕዝቶ ስለ ዝፈነዎ ምዃኑ ከመልክት እንከሎ ሚኒስትሪ ወፃኢ ጉዳያት ራሽያ ግን መዳርግቲ ኣልቦ ክልከላ ሓበሬታ ክብል ኮኒንዎ ኣሎ ካብ መንግስቲ ኣካል ምክትታል መራኸቢታት ዝኾነ ሮዝ ካማንዱዞር ነቲ ውሳነ ዳግም ክሓስበሉ ናብ ጉግል ጽሒፉ ከም ዘሎ ሓቢሩ ኣሎ ኩባንያ ጉግል እቲ ዝጽበይዎ ምስ ዘይገብር ግን ከም ግብረ መልሲ ንገለ ክፋል ወይ እውን ምናልባት ሙሉእ ትሕዝቶ ዩቱብ ክኽልክሉ ምዃኖም ኣጠንቂቑ ኣሎ ዜና ኣብዚ ይፍጸም يغنيلنا قبر زي راديو دمت أمريكا أيوكا بواشنطن دي سي دحر زينا زتسرع ريبورت مارتين غريفز ناي حورات هاجرات حلافي سب أو راديات يوم نتناي تعنات مخاين كنك أساقسا حدقوان كبلو
ናብ ኢትዮጵያ ዘቕንዐ መልእኽቲ ኣመሓላሊፎም ይበል። ብኻል ወገን ሚኒስትር ሰላም ኢትዮጵያ ወይዘሮ ሙፈሪያት ካምል ሎሚ ምስ ዓለም ለኸ ትካላት ገበርቲ ሰናይ ኣቐረብትን ከም ዝተመያጣ ቤት ጽሕፈተን ኣፍሊጡሎ ዝርዝሩ ምኒ ኣፈወርቂ ሓላፍ ረድኤት ሕቡራት መንግስታት ማርቲን ግሪፍስ ትማሊ ሰሉስ ከም ዝበልዎ ኣብ ትግራይ ኢትዮጵያ ጥሜት ኣትሎ ኢሎም ከም ዝሓስቢኦም ተዛሪቦም ዘለዉ እቲ ክልል ንዳርጋ 3 ዋርሕ ኣብ ወግዓዊ ዘይኮነ ምዕጻው ዝርከብን ካብቲ ናብቲ ኩናት ዝሃሰዮ ክልል ከኣቱ ዘድሊ ረድኤት 10% ጥራይ እዩ ኣትዩ ዘሎ ኢሎም ኣለዉ። ግሪፍስ ንሮይተርስ ኣብ ዝሃብዎ ቃለ መጠይቕ ዘቕረብዎ ሕቶ ቀሊል እዩ ነተን መኻይን ጽዕነት አንቀሳቕስወን ዝብል እዩ። እዚ ስራሓት ሰብ እዩ ክዕረ ዝኽእል እውን ብስጉምቲ መንግስቲ እዩ ክብሉ እውን ተዛሪቦም ኣለዉ። ኣብ መንጎ ፌደራል መንግስትን ንትግራይ ንዝቆጻጸር ሕወሓት እሙናት ዝኾኑ ሓይልታትን ኩናት ዝተወልዐ ቅድሚ 10 ተዋርሕ እዩ። ኣሽሓት መይቶም ልዕሊ 2 ሚልዮን ሰባት ከዓ ካብ ኣባይቶም ብሓይሊ ክሃድሙ ተገዲዶም እዮም። 400,000 ሰባት ኣብ ኩነታት ጥሜት መሰል ሓደጋ ከም ዝነብሩ ኢና ገሚትና እኹል ረድኤት እንተዘይረኺቦም ከዓ ናብ ዓፀቦ ክወድቅዮም ኢሎም ግሪፍስ ነቲ ኣብ ወርሒ ሰነ ሕቡራት መንግስታት ዝገበሮ ገምጋም ብምጥቃስ ከምኡ ዝመስል ይኸውን ከም ዘሎ እየ ዝሓስብ ዝበሉ ግሪፍስ ዘይወግዓዊ ምዕጻው ስለ ዘሎን ስእነት ነዳዲ ዘይቲ ገንዘብን ናይ ጽዕነት መኻይንን ስለ ዘሎ ኣብ ትግራይ ኣብ ባይታ ዘሎ ኩነታት ብትኽክል ምፍላጥ ኣጸጋሚ እውን ኢሎም ኣለዉ። ኣብ ኒውዮርክ ዝርከብ ሕቡራት መንግስታት ልኡኽ ኢትዮጵያ ብወገኑ ዝኾነ ዝቐርብ ምዕጻው ዝብል ዘረባ መሰረት ኣልቦ ኢልዎሎም ጉጅለታት ረድኤት ከዓ ናብ ትግራይ ረድኤት ከብጽሓ ዝኣተዋ ናይ ጽዕነት መኻይን ዳርጋ ኩለን ስለ ዘይተመልሳ ዋሕዲ መኻይን ጽዕነት ከም ዘጋጠሞም ገሊጾም ኣለዉ። ናብ ትግራይ ረድኤት ዝጸዓኑ ዘወርቲ ዓበይቲ ናይ ጽዕነት መኻይን ብውሕዱ 2 ግዜ ተተኪስዎም እዩ። ገለ ተጋሩ ዘወርቲ መኪናውን ኣብ ዓፋር ተኣሲሮም ድሓር ተፈትሖም እዮም ብመሰረት ጸብጻባት ሕቡራት መንግስታት። ግሪፍስ ናብ ትግራይ ዝኸዳ ሓያለ ናይ ጽዕነት መኻይን ኣይተመልሳን እዚ ነቲ ሰብኣዊ ጸገማት ኣጋዲድዎ ኢሎም ኣለዉ። ወሲኾም ካብ መወዳእታ ወርሒ ሓምለ ነጀው ነዳዲ ዝጸዓና መኻይን ናብ ትግራይ ዝኸዳ የለዋን እውን ኢሎም። ቀዳማይ ነገር ንኽመፁ ነዳዲ ዘይቲ የብሎምን ክኸውን ይኽእል እዩ። ካልኣይ ነገር ከዓ ክመፁ እውን ኣይደልዩን ይኾኑ ምክንያቱ ዝኾነ ይኹን እዚ ንስራሓት ሰብኣዊ ረድኤት ሳዕቤኑ ጸገም እዩ ኢሎም ኣለዉ ግሪፍስ። ኣብ ኢትዮጵያ ዝርከብ ሕቡራት መንግስታት 16 መስከረም ከም ዝበሎ ካብ 12 ሓምለ ነጀው ናብ ትግራይ ካብ ዝኸዳ 466 ናይ ጽዕነት መኻይን 38 ጥራየን ተመሊሰን። ኣብ ኢትዮጵያ ዝርከብ ፕሮግራም ምግቢ ዓለም ብሰሉስ ብትዊተር ኣቢሉ ከም ዝበሎ 61 ናይ ንግዲ ናይ ጽዕነት መኻይን ኣብ ቀረባ መዓልታት ካብ ትግራይ ከም ዝተበገሳን ኣብ ዝመጻ ሰሙናት እውን ተወሳኽቲ ክመጻ ትጽቢት ከም ዝገብሩን ገሊጹሎም። ሰብኣዊ ረድኤት ንኽባጻሕ ናይ ጽዕነት መኻይን ኣብ መንገዲ ምህላወን ብምርግጋጽ ንዘሎ ናይ ሎጂስቲክ ጸገም ንኽንዋጽኣሉ ምስ መጓዓዝያታት ምስራሕና ክንቅጽል ኢና ኢሉሎ ፕሮግራም ምግቢ ዓለም ካብ ኢትዮጵያ። ኣብ ትግራይ 900,000 ህዝቢ ትኽልል ማለት 5.2 ሚልዮን ረድኤት ከም ዝደሊ ሕቡራት መንግስታት ኣፍሊጡ እዩ። ሕቡራት መንግስታት ንትሕቲ 5 ዓመት ቆልዑ ኣብ ፈላማይ ፍርቂ መስከረም ኣብ ዝገበሮ ምክትታል 22.7 ጉድለት ኣመጋግባ ከም ዘለዎምን ካብ 11,000 ነፍሰ ጡራትን ዘጥብዋን ኣዴታት ከዓ ልዕሊ 700 ጽንኩር ጉድለት ኣመጋግባ ከም ዘለዎን ገሊጹ እዩ። ንምንጽጻር ዝኣክል እዚ ማዕረቲ ኣብ 2011 ዓመተ ምህረት ኣብ እዋን ጥሜት ሶማል ዝነበረ መጠን ጉድለት ኣመጋግባ እዩ ክብሉ ግሪፍስ ገሊጾም ኣለዉ። ናብ ትግራይ በብመዓልቱ 100 ናይ ጽዕነት መኻይን ከኣትዋ የድሊ ግን ኣብ ዝሓለፈ 3 ዋርሕ 10% ጥራየን ከኣትዋ ክኢለን ዝበሉ ግሪፍስ መንግስቲ ኢትዮጵያ ረድኤት ንከኣቱ ከም ዘመቻቹ ንዝኣተወ ቃል ክትግብሮ ንደሊ ኢሎም ኣለዉ። ግሪፍስ ምስ ምክትል ቀዳማይ ሚኒስትር ደመቀ መኮንን ኣብ ዝሓለፈ ሰሙን ኣብ ኒውዮርክ ኣብ ዓመታዊ ዋዕላ ሕቡራት መንግስታት ተራኺቦም ነይሮም እዮም። ኣቶ ደመቀ መኮንን ረድኤት ምእታው ይመሓየሽ ኣሎ ክብሉ ኣረጋጊጾም እዮም። ግሪፍስ ግን ኣዝዩ ዓቢ ብዝኾነ ተወሳኺ ክመሓየሽ የድሊ ኢሎም ኣለዉ። እዚ ከምዚ ኢሉ እንከሎ 30 ዓለም ለኸን ከባብያውን ትካላት ናብ ዋና ጸሓፊ ሕቡራት መንግስታት አንቶኒ ጉተሬስን ቀወምቲ ወኪላት ባይቶ ጸጥታን ነቲ ኣብ ትግራይ ዘሎ ህውከትን ጥሜትን ፍጹም ስጉምቲ ክወስዱ ዝሓትት ሓባራዊ ቅሉዕ ደብዳቤ ጽሒፎም እዮም። እቲ ደብዳቤ ካብ ሕዳር 2020 ዓመተ ምህረት ኣትሒዙ ኣብ ሰሜን ኢትዮጵያ ዝርከቡ ሰላማውያን ሰባት ካብ ሓገዝ መራኸብን ተበቲኾም ዳርጋ 1 ሚልዮን ሰባት ኣብ ኩነታት ጥሜት እዮም ዘለዉ ይብል። ሓደ ካብቶም ነቲ ደብዳቤ ዝጸሓፈ ትካል ዓለም ለኸ ስደተኛታት ምክትል ፕሬዚደንቱ ሃርዲን ላንግ ንቪኦኤ ሪፖርተር ክፍሊ እንግሊዝኛ ጃክሰን ሙቫንጋኒ ኣብ ዝሃበዎ ቃለ መጠይቕ ዕላማት ደብዳቤ ኣብ ትግራይ ዘሎ ኩነታት ብዝምልከት ኣፍልጦ ንኽረክብን
ዋና ጸሓፊ ሕብራት መንግስታትን ወኪላት ባይቶ ጸጥታን ነተቕልውላው ንምፍታሕ ዝያዳ ጭቡጥ ስጉምትን ክወስዱ ጽዕንቶ ንምግባርን ኢሎም ኣለዉ ብፍላይ ከዓ ኩሎም ኣብቲ ኩናት ዝዋስኡ ወገናት ሰብኣዊ ምቁራጽ ተኽሲ ክገብሩን መንግስቲ ኢትዮጵያ ቀልጢፉ ነቲ ምዕጻው ክኸፍት እዩ ድልየትና ኢሎም ኣለዉ እቶም ምክትል ፕሬዚደንት ትካል ዓለም ለኸ ስደተኛታት ብኻሊ ወገን እዚ ሕቶ ጸገም ምብጻሕ ረድኤት ክቐርብ ዘለዎ ጸገም እናፈጠረ ንዘሎ ኣካል እዩ ክብላ ሓላፊት ቤት ጽሕፈት ፕረስ ቀዳማይ ሚኒስተር ብሌነ ስዩም ኣብ ቀረባ ተዛሪበኔን ብሌነ ስዩም ኣብቲ ዝሃብኦ መግለጺ ንህዝቢ ትግራይ ረድኤት ከይበጽሖ ዝገብር ዘሎ ዘረፋ ዝፍጽምን ቀረብ መግቢ ካብ ህዝቢ መንዚዑ ንኹናት ዘውዕልን ዘሎ ሕወሓት እዩ ኢለን ነይረኔን ሚኒስትር ሰላም ሙፈሪያት ካሚል ከዓ ብወገነን ንሬድዮ ድምፂ ኣሜሪካ ሂቦንኦ ኣብ ዝነበራ መግለጺ ናብ ክልል ትግራይ ረድኤት ንኽበጽሕ ዝሕለፈሉ ኸይዲ ብዝያዳ ዝተሳለጠ ክኸውን ተገይሩ እዩ ንኣብነት ረድኤት ዝጸዓና መኻይን ንፍተሻ ጠጠው ዝብላሉ ነቁጣታት ካብ 9 ናብ 2 ወሪዱ እዩ መንግስቲ ዝተመቻቸወ ኩነታት ፈጢሩ እዩ ኢለን ነይረኔን ሎሚ ዝረኸብናዮ ዜና ከዓ ሚኒስተር ሰላም ሙፈሪያት ካሚል ሎሚ ምስ ዓለም ለኸ ትካላት ኣከፋፈልትን ኣቕረብትን ረድኤት ተራኺበን ምዝርራበን ቤት ዕዮን ኣብ ዘውፅኦ መግለጺ ኣፍሊጡሎም ናብ ትግራይ በብዕለቱ ረድኤት ንምብጻሕ ሸቶ ዝተታሕዘ እንተኾነ እኳ ብምኽንያት ናብቲ ክልል ከይደን ዘይተመልሳ መኻይን ጽዕነት እቲ ስራሕ ምትዕነቃፉን ትካላት ረድኤት ሓላፍነት ወሲዶም እተን መኻይን ግቡእ ኣመራርሓ ብምሃብ ከም ዝተመልሳ ከረጋግጹ ኣለዎም ኣብ ዝብል ምርዳእ ተበጺሕሎ ይብል እቲ ቤት ዕዮን ዘውፅኦ መግለጺ ካብ ዋሽንግተን ዲሲ ዝፍኖ ቪኦኤ ሬድዮ ድምፂ ኣሜሪካ ትከታተሉ ኣለኹም ናብ ስሩዕ መደብ ህዝቢ ምስ ህዝቢ ዋና ጸሓፊ ህግደፍ አቶ አልአሚን መሐመድ ሰይድ ኣብ ዝቐረባ ምስ ቴሌቪዥን ኤርትራ ንክልል ትግራይን ኢትዮጵያን ዝምልከት ርእይቶ ከም ዝሃቡ ዝዝከር እዩ ነዚ ዝምልከት መደብ ህዝቢ ምስ ህዝቢ ዝሓለፈ ረቡዕ ከም ዘቕረብና እውን ዝዝከር እዩ ሎሚ ክንዛዝሞ ኢና ኣጋይሽና ዶክተር በርሀ ሃብተ ጊዮርጊስን ኣምባሳደር ብርሃነ ኪዳነ ማርያምን እዮም በትረ ስልጣን ዓዲሞም ናብኡ ከስግረኩም አቶ አልአሚን ምዕራባውያን ምስ ቀዳማይ ሚኒስትር አብይ ብዛዕባ ዘለዎም ርክብ ከምዚ ኢሎም ነይሮም እንታይ ገይሮም ኣብይ ስርዓትና ኢትዮጵያ እንታይ ገይሮም ንኣሜሪካውያን ኣብ ትሕቲ ምቁፅፃሩ ክእትዎ ስለዘይከኣሉ በቲ ሓደ ሸነኽ ንወያነ ይሕግዙ በቲ ሓደ ሸነኽ ካልእ ፀገማትና ኣብ ኢትዮጵያ ከም ዝመፅእ ምግባር ተጨኒቁ ረማዕ ከም ዝብል እንደገና ወያነ ከም ዝመፅእ ኣብ ስልጣን ወያነ እንተደኣ መፅኡ ኤርትራ እውን ክትድቃስ ስለዝኾነ ሶማል እውን ካብዚ ዘለዎ ብዝያዳ ክበታተን ስለዝኽእል እያ ርእይቶ ክትብሉ ትኽእሉ ኢኹም ካብ ብርሃን ክጅምር ነዚ ሽማሽን ከውፅሉ ዘገርም ምክንያቱ ነቲ ሰብ ምቕታል ነቲ ሰብ ማይ ነቲ ጀኖሳይድ ኣድናቆት እዮም ዝፅበዩ ዘለዎም ከመይ ዝበለ እምሮ ከም ዘለዎ ክፍርደን ነፃለን ናይ ጦርነት ሕድር ይፈልጥ ኣራዊት እዮም ዝኾነ መዐቀኒ ማንም ሰብ ኣብ ማንም ጫፍ ናይ ዓለም ዘሎ ደው ዝኽእል ርእይቶ እዩ ዝገርም ነገር እኮ ኣብዚ ህውከት ንውግእን እናሃለውኩ መዓት ኤርትራ ይትብል ዘሎም ካብ ንሻዕብያ ዝነብር ኣብ መንገዲ ዋላ ንሞት እናበለጡ ይወጡ ዘሎ እዚ ክሱስ ብዘይከኣልስ ብዛዕባ ኢትዮጵያ ህዝቢ እንታይ ሞራል ኣለዎ እዚኦም ናይ ባዕሎም ሽግር ዘይፈትሑ ብዛዕባ ኣሜሪካ ኣውሮፓውያን ተዛሪቡ ብሎም ከዛረቡ እንታይ ሞራል ዶክተር በርሀ ኣነ ዝያዳ ሕጂ ዝሰምዖ ዘለኹ ከዓኒ ብወገን ናይ ህወሓት ተዋጋእቲ ጭፍጨፋ ዝግበር ዘሎ ጀሳይድ ዝግበር ዘሎ ናይ ንብረት ምዝራፍ ሙስፋር ኤቭሪቲንግ በቲ ዓይነት ስእልቲ ዝግለጽ ዘሎ እሞ እዚታት ክሪኦ ከለና ንሳቶም ኣብዚ ስታውግድ ዘሎ ሓወሲ ናታቶም ጥውሲ ዝበልዕሉ እዮም ደሪ ዘሎ ወይ ናታቶም ረብሓሲ ዝረኽብሉ መንገዲ ኣሎ ኣነ ዘሕስበኒ ዝያዳ እንታይ እዚ ክሳዕ ሕዚ ዝግበር ዘሎ ወይ ዝነበረ ሳሕ ዘይኮነሲ ንመፃኢ እዩ እዚኣቶም ጉዳዮም ኣይኮነን ንዓቶም ዘገድስ ኣይኮነን ህዝቢ ሓውን ሓሰር እንተኣተው ብሉና ተጣፍዐ ናይ ፈረንጂ ታሽሙ ድሌቶም ኩሉ ግዜ እዚ ኩናት እዚ ኣብ ሓደ ምዕራፍ ክፈፅሕ ይኽውዳእ እዩ ክውዳእ ከሎ ግን ብኸመይ መንገዲ ሕጂ ኣንፈት ቆቆሩ ንርኢ ንህሉ ንኸውን እቲ ዝዓበየ ሕቶ ዝመፅእ ሕጂ እንታይ እዩ ኣዋዳድኣ ናይዚ ኩናት እቲ ናይ ህዝቢ ዘሕለፎም መከራን ገለን ኣረስዕስ ናብ ሰላማዊ ናብራ ከሰጋግር ዝኽእል ክኸውን ኣለዎ ብድሕሪ እዚ ከዓ ተሳዕርካ ኢኻ እሞ ከምዚ ኩን ተሳዕርካ ኢኻ እሞ እዚ ሓባኢልካ መሰሉን ንብረቱን ገርበሊኡን ዝምፈገሉን ኣብ ግፍዒ ከዓ መሊሹ ዝወድቀሉ እንተኮይኑ እቲ ተፃወታት ክኸፅል እዩ ሕጂ ተዘይ ተዓወተ እውን ኣብ ዝመፅእ ዘሎ ደረጃ ዘፅል ክዕወት እዩ
نعي زياف أجدست كنا تفهمي أتو الآمين تمليتي إيلوم زغولة والله كاب عند بطم تسمعكم مو هنكسر إثيوبيا مخيت بتاتا كيت الجمامع ويانا داغم بسلطان كيمس إزي يعني ناتي تميت ناتي دير ناتي زأمنو منقسيون زأمنو إلي زأمن إثيوبيا كم تقسم قسينا قدايتها تفتح المقدار إذا أنا تواصل سلازي بحضار كنسرح إحنا إثيوبيا ريتو يا أبونا دكتور برها زي أعداد بها الأصل انتي زي توقات بخلتي وقم كوين حجينا حزب واقع دلو حاجة خوفي دوسي سلام جيرو وتوقزوا التعلم سلام دورو لمن قد خمسين تعبوا تبلع قبول مثلا أنا كن إذا حجي على أمريكا مسيوم تزاربوا خمس قوار وقردوا دلو ما البوليتيكا تعشمو سانة سودلو أبو خاطي دلني إنتوك أو ندلو حاجة كان انت حجي نزل قدام إذي انتهى عيننا دي عمتنا إذا كانت دي أموداتا يكارب دلو سلازي إذي حجي خيدو زاس زلالو إذا حدا حيلخ أنا خدسي إذا خايف من سألو حجي أزور وان إذيو إذا حسابات إذا خمس دلو أوكي صادقون تخونتاتي ناف سلام تغيرو بسلام تحرقات محادر تخلو من قديس كفترانو دكتور برها قمت أتو الآمين زبالو تزربات وصيول بعلتم إثيوبياويان صغم مفتحو طبو وابها لايو نزحالف 10 توارح كتاوي تعلقامت اتتاو بخالي من قدي نتخونتات متمزاز أبرحاقا موعال ترأيدو أي ترأيين أبقو دور إتو خطب تخل؟ عبي ريكم بري وي كورس عبد الله عندها أنتي كافتراحي ما خيطنا تملو إسلام كلونا لين أنتي أكو هي ويعني حرمة تقرأي كم أنجلس وكأم ملاختي لا ملاختي قلت لي نخلص بيدنا قبل اللي إرسالكم كساو حج سعودي واني زنا حج ودينا 10 صور حج مركلوكو لإرسال تعالى لينيرو أتي علامة تاينيرو عباي تقرأي النساء نيرسال ولا وصلات لكات بحيث تقرأينا بزارو وحزبي بقولوا ما حدث لالكوينهم ساعتها إذا حرقات من جسد مرة تفاتيرو عباي تقرأي ريبابليكس بسرعة الوقت بيسيط ስለዚህ እዚህ ክንውግኦ ዘለና ንኤርትራ ብምልከት እዩ እቲ ኩናት ኣብ ዶብ ኤርትራ ዝነበረ ጦር ተፀሪዑ ናይ ወያነ ሓርነት ትግራይ ነቲ ቦታ ክቆፃፀሮ ከሎ ናይ ኤርትራ ሰራዊት ተፀዊሉ ክርኢ ኣይከኣለን እዩ ስለምንታይ ሓደገኛ ጦር እዩ ኣብኡ ዘሎ ኣንፃር ኤርትራ ውግእ ክገብር ዘኒ ንኤርትራ ክትፍል ዘሊ ዝተፈላለዩ ፈተናታት ነይሩ እዩ تشان عسر شدش تنيرو حد بوتا كمون بدي بجلس نجارات نيرو فلذي إذا كنا تاسزي كم حدا خاد بنا إرفرا نساس إنه وكم نسسا وكم جمار فكم كويسة نجارير ما سخن رأيه بالعالم تولي كتير. أمباسادر ريت واحد لنا تقولها. ناي إرفرا سبع سلطانات أبناء إثيوبيا قداي إيدهم ملو بمولاتهم. إثيوبيا ناي بعلم قدام بعلم خفض الله من الزبد لكن تقولوا ميرو ناي مرحتي أبت وقت عين تساعف يوم جمعة ناي توقفنا متأبي خوينهم ديزاين عين مجبر ديزاين مجبر فحذا يكون عين سلطان ناي تساعفوا فالذين ساعتهم بقى سأل الناس من المنبر بقى سأل الناس سلطانهم ناي متمهان حلم إذا المنبر بزعبا إثيوبيا بزعبا ناي بعضهم زم حضروا مهزمون كم دفرت أكل جود إنما يكون هذا على أمريكا أوروبا تقصدوا بلو تسمع يقولوا ذلك هذا الوضع يقني الله أمباسادر نسخة حدا خاب نبارات تجارلتن حوحاتي خامو دكتور برهت ولا سامي خيي دغمون استحابة سنة دونيرو يتودبون كومو مشتراودي نيرو ويس مهزوديو نسخة فولتو نجار على دكتور جارل ويكعبان حوحات كتكون كلها زي دكتور برهت زلوزولو تجارلا والآباء لازم كل جزء ولا بتبرئوا كم دي مسألة سمعنا يعين فلة سمعنا أنا راح أقول لكم صور أنا لنا إرتران فني يدخل يتقالسون سبعة من كلهم تلوث القوانين هذا يعني حد نسبنا يقول غير نجار بعد سؤال فني
ምንም ዓይነት ሰነድ የለን ራህ ዘይኮነስ ምንም ዓይነት ስምዒት ናይ ነበረን ሓቀም ምዝራፍ يغنيلي أمو نودعيو نايلم مدبنا بأطو الأمين ناي مودعتا رئيتهم يو زي متتتاو أمريكا مركيتهم يوم ززاربو أطو الأمين كم زي جبلو أمريكاوان بالسفر لهم حنساب بردئين خمانتا باور كم سمعنا تزاربو زناورا خلو تزي حجي متسو زورلو خلو تزاربو زورلو بمونو متتتاو قدائنا إثيوبيا أتفا هنفسس مقدار كانت تقول يا ابني حقا أنت قولهم يقدروا من إثيوبيا قدام بعلم يفتحوا دائما كفى أمريكاوي هذا ما تسموه واشنطن أبزي إثيوبيا معنا خم حضارة عنا خم زقبروا كم زي تقبروا زي مدابات قبروا زي مدابات كبل نسية تصوريو بحالا طوال آمين أمباسادر برهانة ناي إيرترا ناي إثيوبيا مرحتوش هذي بتخلمت نوعنا وعندكم لا تنسى صموات أفعال بوليتيكا كان انشفان هيبو من كل خان هيبو مزام أمريكا حاجة زي كراخر نجر لا يعلم ربحان لا يعلم تأمن عبدخونا شافنا عالم كسر قومنا يقدمي زي من المشترك خونا يخون مدار لأمريكا ننطقو أمريكا قبل كان وانجل كان تحطبن عيتخيلن نحن خونا يخيلن يناتي كلها نساتهم ززاربون بزعب أمريكا نساتهم ستسمون دبيني أنا نسيئذ ذنه أمريكا نبذ حذون نعوم بتكم نعدم تكم قديات كسبهم لا يقدم تحذو بوليزر ذنلقن أب إيجاسي بحفش على تقرأي دمنا بفلنا بناي إيرترا مرحتن بناي دلتقنا مرحتن دلتفت سمو وانجلس مثلا أمريكا تغني مسبان زي مسبان تزاميدو كشفافا كعبت علوه بس تشنخونا يفعلا بدلتي إن أمريكا أنتستاي أنسهم هذه سبعون ديمقراطيا المسالات أبزخونا علم تكبرون أنا مبر هذا أنت ويد ما باليون هاي أمريكاويان معنى أمريكا من السيد الذي كنا شبومنا خبلينا نسلنا يكراخرنا يكونا ناي تقرأي قدائي جنا أذكرك أتسا يكونا يعني بحفر وانجالي سنزلنا زوانجالي دين محب أدبنا من عينة مخنيات اللي يكونون يتناتيريكم حرة يقني لي دكتور مرة أنا تناي أبتقرأي درلو ويكاب أكفلي أبكلنا محارة حجي تكبر درلو أقات منا دلو درلو بسام أنا قرأ عزي بزح سيد وانا نزي أمباسادر برهانة دلو درلو في بحد وقنو نعود دسائريو في أرجمنت ترخبهم أبكني عدسات المواخد دي الخول فرق الموني كيف أتحاد سيدل سيقول بحال درلو بتخاليك هذا أبزي مجزي كرائي نقر انتلي حصل فابريكيت جيركا نزرقا حموني أمنو يسر دبل بحيث زن ميدياتات بيوفو ناي وسا عبدي زن عبيتي ميدياتات عبيتي سيرات بمعات جنزب استخفلون 5 ألفي في نادي كتاد خير نبرنا حاجة جنزبات مسحتو بمعتات مليونات ومليونات غصر 5 معلا يقول له هذه والكسرات قلت الله فاتن آتي حجة أنا 5 مساريهم قمروا له دبيلي ما نسمع فلذي أزي حرخ بولا هناك سؤال خنسي بحن 5 جديه كن حجي ذكاية الله هناك أمريكا تكايد ودلا الكاجب النتورك إجمعتاو في قداي نايتي كذابي هذا ألاماناتا ويعني أمريكا برخبوا لنفلي نيرفان نتفاي ثلاث يوم نيرفان خطفوز باليوم 10 متفق ظهروا ذلو يوم إذا تابكاني أو سلبي كان عام حدي الزخوة من نجرات زخوة ترى من الفاكهة زخوة من قدي نسد لي ونجرات تدير خوونسي كتعنا غفو يوم فتن دلو بحن كسينا نريرزك بزيخ تشوفنا بزيخ زيون دسانا حيكون عندحان فوت سيتو في حاجة دكتور برها هابتا جرجس كمون أمباسادر برهانة كدانا مارم ناقايش مدب حزبي مسزبس لزغنكم عزيزة مسكنكم Thank you. All right, John. كاب واشنطن دي سي كفنو زنها راديو دمت أمريكا VOA تزازي ملو سلا استخداتلكمنا كبرت هابلنا صباح مسكسام راغب دحان دارو